ሓንቲ ሕቶን ሓተ ካይነ ሓደ ድራፋይ ከወግዶ ዝግባእ ውልፍታት ኣሎ ኢልካ ተኣምን እንተሎ ኸ ስክተንትነልና ብዙሕ ውልፍታት ኣሎ ከወግዶ ዝግባእ ሓደ ድራፋይ ገለኻ ውኽን ጥቅስ ንዕራ ኮይና ሽጋራ ንኣብነት ኣልኮላዊ መስተ ንባዕሉ ሓሽሽ ኦላ ዝሙት ንባዕሉ እውን ኣካል ናይ ውልፍታት ስለ ዝኾነ እዚኦም ኩሎም ከምዚኦም ዝኣመሰሉ ውልፍታት ከወግዶም ዝግባእ ይትደረፈይ እዚ ክንብል ከለና ምክንያት ኣለዎ ሕጂ ክልተ ዓበይቲ ምክንያታት ኣለዉ ከመይ ብዓቕሚ ገልፆ ንድሕር ኮይና ሕጂ ቀዳማይ ምክንያት እቲ ደራፋይ ስንባዕሉ ሓደ ደራፋይ ደራፋይ እንድሕር ዳ ክበሃል ኮይኑስ ኣብ ድምፁ ገለ ናቱ ናይ ገዛ ርእሱ ብልጫ ስለ ዘለዎ ወይ ከም ደራፋይ ኮይኑ ሕጂ ስለዚ ነቲ ድምፁ ብኸመይ የማዕብሎ ወይ ከዓ ከምሞያ ሒዙ ብኸመይ ክጥቀመሉ ዳኣ ክፅዕር ኣለዎ እምበር ብወልፍታት ግዝኡ ኮይኑስ ድሕር ዳኣ ክብክሎ ኮይኑ መጀመርያ ንዕኡ ከም ደራፋይ ኣብ ሞይኡስ ብገዛ ርእሱ ንገዛ ርእሱ ዕንቅፋት ይፈጥረላ ኣሎ ማለት እዩ ካልኣይ ነጥብ ወይ ምክንያት ኢለ ክጠቕሳ ምስ ህዝቢ ምትእሳር ማለት እዩ እቲ ደራፋይን ህዝብን ዘለዎም ርክብ ምትእሳር እቲ ደራፋይ ሕጂስ ደራፋይ ክንብል ከለናስ ብህዝቢ ተጠማት ወይ ነፀብራቕ ወይ መስያት ናይቲ ሕብረተሰብ እዩ ማለት እዩ እቲ ህዝቢ ስ ካብቲ ደራፋይ እንታይ ታሽሙክ ፅበሎ ብሉፅ ስራሕን ምስጉን ጠባይን ገለ ደኣ ክፅበሎ እምበር ናይ ወልፊ ግዙእ ወይ ገለ ኮይኑ ታሽሙ ስርሑ ምስስርሑ ብዙሕ ታሽሙ ጠንቅታት ክፈጥረሉ እዩ ምስከም ዝተኣሳሲረስ ኣብ ህዝቢ ከዓኒ ኣሉታዊ ታሽሙ ከጋጥሙ ስለ ዝኽእልስ እዚአን ክልተ እቲ ወልፍታት ከወግዶ ንዝድርክኦ ክልተ ነጥብታት ኢለ ኣነ ይገልፅ
ጠበቐ ጸበቐ ሓንተ ዕድቀይ ሓድነት ሰሚቐ የረዓበይ ሰላኺ ማሚቐ እንበቑ ብፍቕሪ ማሚቐ ወዱስያ ፍቕር ሕብረ ዓይነይ መንነተይ ክብረተይ ሓበነይ ሰለም ኣባይ ገይሩ ወገበነ ጸጋይ ንዲ ዜጋ ኮይኑ ኳነይ የረየ ኣሰየ ዓደየ ሓድነትኩም ፅውዒ ከም ዓረ ክንሰኽረይና ክንደይ ዘይተሰግረ ኣባይኩም ደፈን ደቂ እረ እመስሎኖ ካባኹም ምቃረ ኣሰየ ደቂ ዓደየ ኣሰየ ደቂ እረየ ኣልጅግንነት ኣብ ግንባር ዘለኹም ኣብ ማዓስከር ኣብ ሳዋ ዘለኹም ኣብ ከተማ ኣብ ገጠር ዘለኹም ልበይ ቅልበይ ኮይኑ ንሰማይ ኣሰየ ደቂ እረየ ኣሰየ ደቂ ዓደየ ሓደ ሓደ ነገራት ሓበሬታ ክበከ ንዝመፅእ ክትዕርዮ ዘለካ ነገራት ማለት እዩ ሓደ ብቲ ታሕቲ ትደርፈሉ ዓብ ክትብል ክትፍትን ክትክእል ኣለካ ምክንያቱ እንታይ እዩ ኣብቲ ታሕቲ እዚ እንታይ ትብል ኣለካ ሓንቲ ክስማዕ ኣይክእልን እዩ ድሕ ዓው ዘይብል ኣብቲ ላዕሊ ትደርፈሉ ዘለካ ድሓን መፅእ ኣሎ ስማዕ ኣሎ ካልኣይ እንታይ እዩ እቲ ምንቅስቃስ ትገብሮ ዘለካ ጀሚራ ስጋዕ ትውድእ የማነ ፀጋም ጥራሕ ትብል ነርካ እታ ማይክሮፎን ትቕይራ ማይክሮፎን ትቕይር ማይክሮፎን በታ ሓንቲ ትቕይር ማይክሮፎን በታ ሓንቲ ትቕይር እዚ እንታይ ክዳናግረካ ክትመስለካ ዲስታንስ ናይቲ ማይክሮፎን ክትቂራ ክትብል ተርሕቆ እንደገና እቲ ሓደ ዓይነት ዲስታንስ ዝሃብካዮ ዓቐን ዝሃብካዮ ክትስሕቶ ትኽእል ኢኻ እዚ ነቲ ኣዋፃፃ ናይቲ ቓላት ኹን ናይቲ ዜማ ኹን ንቕድሚት ምፅእ ድሕሪት ቅድሚት ድሕሪት እንዳበለ ክሳ ክፈጥር ክእል እዩ እሱ ፅቡቅ ኣይኮነን ናተዮ እንተማሳሳሊ እዩ ነይሩ ምድጋሙ የድልን እዩ ጥራሕ እንታይ የፀሒፈ ዘለኹ እዚ ዝያዳ ድምፂ ዝያዳ ድምፂ ይኸድልየካ እዩ ኣብቲ ድምፅኻ ድኽም ኢሉ ይመስል ንቕፂሉ ከዓ ምስል ኣልምልም እውን ከተብሎ ክትክእል ኣለካ እዚኣ ናይ የማነ ኢልዋ ስለ ዝኾነ ቦሊቦል ናይ ማይክሮፎን እየ ትብላ እዚኣ ገበርካ ልዕሊ ሚእቲ ግዜ ተቃይረ እንታ ማይክሮፎን ካብዚ ናብዚ ቁፅራ ትኽእል ኢኻ ዳሕራይ ተረዲኻ ሚእትን ገለን ኣቢለን መፅ ቁፅር ጀሚረ ነይረ ሞ እዚታይ ማለት እዩ ንሓንቲ ሰንተንስ ናብዚ ክትብል ኣይትኽእል ኒኻ ነቲኣ ናብዚ ትብል ኣብ መንጎ ሽዑብታ ስብራ ርኢኻ ሓንሳብ ከምኡ እንዳስገርካ ከለካ ርኪባትካ ታደርፍ ማለት እዩ ስለዚ እንዳሰገረት ከላ ስለ ዝኾነት ሓንቲ ቃል ድያ ገለ ጠፊአት ካብ መንጎ ማለት እዩ እቲ ጃምራ ፅቡቅ ነይሩ እዚ ድምፅኻ ምስቲ ናይ ኦሪጂናል ደርፊ እኳ መስሊ ተነበረ ናይ ፀላእ ክኾን ነረ ክሳዕ ፍርቂ ዝኾኑ ፅቡቅ ኸይዱ ነይሩ ዳሕራይ ግን እዛ ናይ ማይክሮፎን ምቅያራት ኤሪቴት ክትገብረን ጀሚራ ናብኣ ድሂበ ሽዑ ንዓኻ ምስማዕ ገዲፍ እየ ማለት እዩ ርዲኻ ካልእ ዘን ድድልያ መሕሻት ክግበረለን እቲ ውፅኢት ኦፍኮርስ ኣብ ድመፅእ ስለ ዝንገር ሕጂ ኣይ ንገርኒ ብመፅእ ግን ይቐነልና ዘቕርብካ መልኣከ ውድድር ከመይ ፀኒሑ ውድድር ድሓን እዩ ኣከላይ ማለት ሰሪሕሉ ኢለየ ኣቕሪበየን ማለት ዓኪበላ በቃ እዚኣ ተወዳደርኒ ብቕዕቲ ትኸውን ኢለየ ምስቲ ትምህርቲ ዝተዋህበና ታሽምግባር ሕጂ ውፅኢት ወይ ገለ ከዓኒ ቀሲልና ንሪኦ ማለት እዩ ሓባር